መርሓባ የሕዋተይ፣ ኣብዚ ዘለኹም ሰላም ክትህልውለይ ተስፋ ይገብር። ቅድሚ ሕጂ ሹፋ ብነጻ ክትረኽቦ ከም ትኽእል ኣምጽኤ ነይረ። ገሊኦም ሰባት ግን ብጌጋ ሊንክ ድዮም ተጠቒሞም ወይ ብጌጋ ድዮም ጠዊቖሞ፣ ሬሽኒንግ መጺዎም ኣሎ ማለት እዩ። ሓደ ክልተ ሰባት ጥራይ እዮም ጽሒፎምለይ፣ ሰለስተ ሰባት ጽሒፎምለይ ብሓጺሩ። ሓደ ካብኦም ከዓኒ እዚኣ ደብዳቤ ሰዲድለይ። እዚኣ ደብዳቤ እንድሕር መጺኣትኩም 29 ኦይሮ ክፈል ዝብል እንድሕር ኮይኑ ከዓ ኣብ ውሽጢ ሽዑ ሽዑ፣ ኣብ ውሽጢ 2 ሰሙን ክትገብሮ ትኽእል ኢኻ ማለት እዩ። እዚ ዝኣዘዝክዎ ስኒ ክድምስሶ እየ ዝደሊ ኢልካ። ግን እንታይ ከዓ ገይሮም ኣለዉ? ክትእዝዞ ከለኻ ምናልባት እቲ መሰል ናተይ ኣብ ውሽጢ 2 ሰሙን ክድምስሶ ከም ዝኽእል ስኒ በዚ ኣጋጣሚ እዚ ክድምስሶ እየ ዝደሊ ኢልካ እንድሕር ጠዊቕካያ፣ እቲኣ ሕጊ ንዓኻ ኣይትሰርሕን እያ። ግን ከምቲ ዝመስለኒ ብዙሓት ኣይኮንኩምን፣ ግን ምናልባት እንተለኹም ሰባት ከምኡ ጸገም ዘለኩም፣ እዚኣ ኣብቲ ኮመንት ክሓድገልኩም እየ፣ እንታይ ክትጽሕፉሎም ከም ትኽእሉ እሳ ትጽሕፉሎም ማለት እዩ። ሽዑኡ ከዓ መሊስኩም ንገሩና ኢኹም፣ ተደምሲሱ ድዩ ኣይተደምሰሰን ኢልኩም ክትሓትዎም ኣለኩም። እንድሕር ዘይተደምሰሰ፣ ስለቲኣ መሰልካ ዝደምሰስካያ ባዕልኻ ኦርዳ ክትገብሮ ከለኻ ክትከፍሎ ኣለካ። እንድሕር ተደምሲሱ ግን ካብቲ ጉዳይ ወፂኻ ኣለኻ ማለት እዩ። ግን ብጠቕላላ ክብል ዝደሊ ከዓኒ እቲ 29 ኦይሮ ክፈል ዝብሉኻ ዘለውስ ኣቐዲሞም ከማን ስኒ ኣብቲ ክትሓቶም ከለኻስ ነጊሮምኻ ኣለዉ። ስለምንታይ ቀጺልካዮ? እሱ ከዓኒ ዘይትርድኣኒ ኣሎ ማለት እዩ። እቲኦም ክፈል ኢሎምና ትብሉ ዘለኹም ሰባት፣ ጠጠው ክተብሎ ነይርካ እቲ ጉዳይ ማለት እዩ ብሓጺሩ፣ ወይ ድማ ብጌጋ ኣዚዝካዮ ኣለኻ። እቲ 29 ኦይሮ እንድሕር ከፊልካ ከዓ ብምሉኡ እቲ ሹፋ ሞር ዲቴይልስ ዘለዎ እዩ። እቲ ኖርማል ብነጻ ትረኽቦ ሹፋ ኣይኮነን። በዚ ኣጋጣሚ እዚ ክብለኩም ይደሊ። ንክሬዲት እንድሕር ደሊኻ ወይ ዝኾነ ከማን ክትጥቀመሉ ትኽእል ኢኻ። ምናልባት ከዓ ፈሊጥካ ከምኡ ሓቲትካዮም ትኸውን። ስለዚ እዝን እዝን ክብል ኣይክእልን እየ። ጥራይ እዚኣ ደብዳቤ ግን ክጽሕፈልኩም እየ፣ ጸገም የለን። ክትጥቀሙላ ከዓ ትኽእሉ ኢኹም ኣብ ውሽጢ 2 ሰሙን። ግን ክትጽበይዎም ኣለኩም። ተቐቢሎማ ድዮም ኣይተቐበልዋን፣ ብሽቴቲጉን ኮንፈርሜሽን ክሰዱልኩም ኣለዎ። እዚኣ ክነግረኩም ይደሊ። ሰሰናዩ ትምንየልኩም። ኣብ ዝኾነ ሊንክ ክሰደልኩም ከለኹም ከዓ ባዕልኹም ኣስተብሂልኩም ክትገብርዎ ኣለኩም። 29 ኦይሮ ተጻሒፉ ከሎ መሊስካ እንድሕር ጠዊቕካ እወ እንድሕር ኢልካዮም፣ ኦፍ ኮርስ 29 ኦይሮ እዮም ዝሓቱኻ። እቲ ሊንክ ኣነ ዝሰደድኩልኩም ግን ብነጻ እዩ። ብጠቕላላ ከዓኒ ዝኾነ ኮንትራት እንድሕር ጌርካ ኣብ ውሽጢ 2 ሰሙን በቲ ሕጊ ክትድምስሶ ትኽእል ኢኻ እዩ ዝብል ማለት እዩ። ቪደሩፍስሬኽት፣ 14-tägiges ቪደሩፍስሬኽት ይበሃል እቲ ሕጊ። የቐንየለይ። ሰሰናዩ ትምንየልኩም። ባይ።